ትሪእዎ ዘለኹም ሻሂ እንዳስተኹ እዚ ድማ ቡን እንዳስተኹ ኣየና እዩ ናይ ጥዕና ኣየና ይበልጽ ክትሰትዮ መዓስ ንሰቲ ናይ ግድን ዲና ኸመዓልታዊ ክንሰትዮም ዘለና ብዛዕባ ሻሂን ቡንን ነንብብን መጽሓፍትኸ ኣየኖትየን ከይትዛረብኒ ንግሆ ምድሪ ነዛ ቡነይ ከይሰተኽዋ ከለኹ ሻሂን ቡንን ብሳይንስ ኣብ ዝተረጋገጸሉ ኣዝዩ ጠቃሚ ምዃኑን ሻሂ ካብ ሕማም ሽኮርያ ሕማም ልቢ መንሽሮ ብዝያዳ ድማ EGCG ዝበሃል ናይ ምጉዳል ሰውነት ከምኡውን ካብ ስብሒ ይከላኸለልና ናብታ ኣገዳሲት ነጥቢ ንምጻእ ኣየና ይበልጽ ግሪን ቲ ወይስ ብላክ ቲ ቀጠልያ ሻሂ ዶ ይበልጽ ወይስ ጸሊም ሻሂ መብዛሕትኡ ንሕራሪናዮ ቀጠልያ ሻሂ ብሰንኪ ናይ ማርኬቲንግ ኣድቨርታይዝ ብዓበይቲ ካምፓኒታት እናተኻየደሉ እዚ ቀጠልያ ሻሂ ይበልጽ ወይ ድማ ካብቲ ጸሊም ሻሂ እንዳበለ ብዙሕ ግዜ ናይ ምጉዳል ሰውነት ሓገዝ ይህበካ እንዳበለ ማርኬቲንግ ኣድቨርታይዝ ይካየድ ብዓበይቲ ካምፓኒታት እቲ እንኮ ፍልሊ ዘለዎ ግን እቲ ሓደ ናይ መስርሕ ኦክሲጅን ካብቲ ናይ ቀጠልያ ሻሂ ፍልይ ዝበለ ብምዃኑ እምበር ኩሉ ሓደ እዩ ስለዚ ኩሉ ሓደ እምበር ቀጠልያ ሻሂ ወይ ድማ ካብ ጸሊም ሻሂ ብሉጽ ኮይኑ ኣይኮነን እቲ እንኮ ኣብ መስርሕ እዩ ዝፈላለ ከምኡውን ቡን ካብ ሕማም ሽኮርያ ካብ ሕማም ኣልዘማየር ካብ ሕማም ፓርኪንሰን ይከላኸለልና ከምኡ ድማ ናይ ፕሮስቴትን ኮሎንን ዝበሃል እቲ ዝዓብየ ናይ ሕማም EGCG ዝበሃል ክከላኸለልና ዝኽእል ሓደ ቡን እዚ እዩ እሞ ድማ ኣየና ይበልጽ ጸሊም ቡን ዶ ይበልጽ ወይስ ምስ ጸሊም ቡን ዝተሓወሰ ከም በዓል ማኪያቶ ወይ ድማ ካፑቺኖ ይበልጽ ኣየና ይሓይሽ ትብል ካልእ ትምጽሕቶላ ኣብሶሉትሊ ታ ዝበለጸት ቡን ጸሊም ቡን ዝኾነ ሕዋስ ዘይብላ ዝኾነ ሕዋስ ከይገበርካ ጸሊም ቡን ናይ ጥዕና ካብቲ ናይ ማኪያቶ ወይ ድማ ካፑቺኖ ትጸሊም ቡን ዝያዳ እንድሕር ሪኢኹሞም ቶም ዓበይቲ ሃብታማት ወይ ድማ ንጥዕናኦም ክከላኸሉ ዝደልዩ ሰባት ኤክስፕረሶ ይደልዩ ኤክስፕረሶ ኣመና መሪር እዩ ንኽትሰትዮ ንጥዕናኻ ግን ይነውዳት እሞ እንታይ እዩ ትፍልሊ ኣብ መንጎ ሻሂን ቡንን ዘሎ ትብል ካልእ ትምጽሕቶላ ነዚኣ ድማ ካፌን ዝበሃል ኣብ ቡን ዝርከብ ብምዃኑ ከምኡ ድማ ኣብ ሻሂ ዝርከብ ታኒን ዝበሃል ኬሚካል ኣለዎ እንታይ ማለት እዩ እዚ ኣብ ሻሂ ታኒን ዝበሃል ኬሚካል ኣይሮን ሓፂን ካብ ኣካላትና ንኸይስሕብ ይዓክቶ እዚ ድማ ንዋሕ ደም የቃልዕና እሞ ብመንጽሩ ድማ ሕብርታት ኣስናና መልክዑ ቀይሩ ንኸምዚ ይመስል ኦ ማይ ጋድ በትካል ወገን ድማ እቲ ካፌን ዝበሃል ከም በዓል ካፑቺኖ ማኪያቶ ንሰትዮም ካልሲዮም ዝበሃል ካብ ኣዕጽምትና ከም ዝወፅእ ይገብሮ ብኡ ድማ ጸቕጢ ደም ኣብ ነብስና ወይ ድማ ኣብ ደምና ከም ዝውስኽ ይገብር እዚ ማለት ድማ ሓንቲ ግዜ ምስ ሰተኻዮ ሓይሊ ይፈጥረልካ ድሕሪ ዝተወሰነ ግዜ ድማ ሰቲኻዮ ዘለኻ ድማ ፈዘዝ የብለካ ሓይልኻ ወዲኻ ድማ ተኸስ የብለካ ወልፊ ይኾነካ ሓንቲ ግዜ እንተለሚድካዮ ድማ ነቨር ግደፎ ኣይመጸካን እዩ እንተሪእናዮም እውን ብዙሓት ሰባት ዝብልዎ ከይትዛረብኒ ንግሆ ምድሪ ነዛ ቡነይ ከይሰተኽዋ ከለኹ እቲ ኣለኒ ትብል ካልእ ትመጽሕቶላ ኣብዚኣ ድማ ብሳይንስ ኣብ ዝተረጋገጸ ወልሓንቲ ሰዓብን የብልካን ክሳብ 3 ኩባያ መዓልታዊ ክትሰቲ ከለኻ እዚ ግን ጽገም ኣለዎ ኣብዚኣ ስምዓኒ ኣብዚኣ ኩሉ ግዜ ብዙሓት ሰባት እንታይ ንብል ኣነስ ኮፊ ቡን ውሉፌ ብሻሂ ውሉፌ ሻሂን ቡንን ድሕራ ዘይረኺበ ኣነ ክሰርሕ ኣይክእል ክንቀሳቐስ ኣይክእል ክጓዓዝ ኣይክእል ክመሃር ክሰርሕ ወልሓንቲ ይክእልን እየ ስለዚ ቡን ወይ ሻሂ ቀርቡለይ ኣምጽውለይ እዩ ዝብለካ እዚ ግን እቲ ዝዓበየ ጌጋ ኣብ ህይወትና ንገብራ ዘለና እዩ that's why ኩሉ ግዜ ኣብ ሓንጎልካ ቆሪስካዮ ስለ ዘለኻ ኢኻ እምበር ተወሊፍካ ኮይንካን ኣይኮንካን ከምኡ ትብል ዘለኻ ስለዚ ኣብ ሓንጎልካ ክትቆርጾ የብልካን ሰዓት ክንድዚ ናይ ግድን ክሰትየ ሎም መዓልቲ ናይ ግድን ክሰትየ ዝብል ኣብ ሓንጎልካ ክትቆርጾ የብልካ መዓስን ብኸመይን ክሰቲ ኣለኒ እዚ ሻሂ ወይ ቡን ትብል ካልእ ትመጽሕቶላ ኦኬ ጽቡቕ ኩሉ ግዜ ንግሆ ብፍላይ ንሕና ከም ሓበሻ መጠን ንግሆ ክንትስኸለና ኣብ ቅድሚ ዓይንና ቡን ንሪኣ ኣብ ቅድሚ ዓይንና ስድራ ቤትና ኣሕዋትና ቡን እንዳሰትዩ ኣብ ቅድሚ ዓይንና ንሪኦም እዚ ማለት ድማ ጽገም ኣይኮነን ኩሉ ግዜ ንስኻ ንግሆ ከይቆረስካ
ዝኾነ ከይገበርካ ሻሂ ወይ ድማ ቡን ምስታይ ንዓኻ ንሳዕቤናትናትካ ንህይወትካ ኣመና ኣስጋእዩ ኩሉ ግዜ ድሕሪ ቁርሲ 45 ደቂቕ ፀኒሕኻ ምስታይ ከምኡ ድማ ድሕሪ ምሳሕ ድሕሪ 45 ደቂቕ ምስታይ ድሕሪ ሰዓት 6 ድማ ዝኾነ ሻሂ ወይ ድማ ቡን ንኸይትሰቲ ብሳይንስ ዝተረጋገፀ ኣይትስተይ ይብለካ ምክንያቱ ንድቃስ ለይቲ ክኽልአካ ስለ ዝኽእል ሓንቲ ግዜ ከምቲ ዝበልናዮ ቡን ንሕራ ሰቲኻ ሓይሊ ይህበካ ሓይሊ ንሕራ ሂቡካ ድማ ነቨር ድቃስ ኣይሂበካን እዩ ድቃስ ድማ ደንጊኻ ክሳብ ሰዓት 1 2 ክሳብ ትድቅስ ይገብረክ እሞ ብኸመይ ክሰቲ እዚ ሻሂ ወይ ድማ ቡን ትብል ካልኦት መፅሑት ኣላ እዚኣ ድማ ካብ ቀደማት ሒዝና ዝኾነ ሰብ ምስ ሻሂ ወይ ቡን ሽኮር ኣይትስተ ዝብለካ ትዝክር ዶ I don't think so ኣይመስለንን እቲ ሽኮር ንዓና ኣመና ሃሳይ ብምዃኑ ኣብ ሻሂ ወይ ቡን ትሰትን ንሕራ ኮይንካ you are my friend ኣብ ሕማቕ ኣለኻ ንዓኻ ድማ ኣመና ኣስጋኢ ዝኾነ ኣብ ፀገማት ንጥዕናኻ ድማ ወል ሓንቲ ባእታ ኣይትረኽቡን ዘለኻ ካብቲ ሻሂ ወይ ቡን ስተ ድሕሪ ቁርሲ 45 ደቂቕ ወይ ሰዓት ምሳሕ እውን ተመሳሳሊ ግን ብዘይ ሽኮር ክኸውን ኣለዎ ሽኮር ንሕራ እቲኻሉ ኣብ ጥዕናኻ ኣመና ሃሳይ ዝኾነ ሎሚ ንስኻ መንእሰይ ስለ ዘለኻ ከማን ግደፈና እንዶ ዕርዕርን ዝፅዕመካ ከመይ ጌርካ ኢኻ ክትሰቲ ትብል እቲ ዕርዕሪ ድማ ንዓኻ ንጥዕናኻ ዕረ ንዓና ምናልባት ንሸዓ ዕረ ጥዕመና ትኸውን እያ ንግዝያዊ ምናልባት ናይ 10 መዓልቲ ናይ ሰሙን ገለ ዕረ ጥዕመና ክኸውን እዩ እቲ ዕረ ግን እቲ ሎሚ ንሰትዮ ዘለና ዕድሜና ድሕሪ 20-30 ዓመታት ክሪኣ ከለና መሓዙትና ከመይ ኣለዉ ከመይ እቲ ሽኮር ኩሉ ግዜ ሰትይውን ዝበልዕዎ ዝነበሩ ከመይ ኣለዎ ምስ ሽዑ ዝተወዳደሩ ከለኻ ንስኻ ከመይ ኣለኻ ሽዑ ከተወዳደሩ ኢኻ ሎሚ it's okay ክትሰትዮ ትኽእልኻ ሎሚ ድሕራ ኩሉ ግዜ ሰትይኻዮ ክሳብ 20-30 ዓመት ድሕራ በፂኻ ግን you are done my brother that's why እታ ዝበለፀት እዋን ወይ ድማ እቲ ዝበለፀ ግዜ ሽኮር ትጎድፈሉ ዕድሜኻ ብዘይ ገድስ ሎሚ ሽኮር ብዘይ ሻሂ ወይ ድማ ቡን ዝኾነ ክንእትወሉ የብልና ኣብ ክንዲ ሻህን ቡንን እንታይ ክሰትልን ትብል ካልኦት መፅሑት ኣላ ውዑይ ቾኮሌት ወይ ድማ ካካዎ ንጎሆ ምስታዩ እዚ ድማ እንታይ ይሕግዘና ማግኒዚየም ኣብ ህይወት ኣብ ኣካላትና ይሕግዘና ከምኡ ድማ ጅንጅብል ግሪን ሊቭስ ከምኡ ድማ ጻዕዳ በርበረ ሓዊስና ንጎሆ ምስታይ ሳልሰይቲ ድማ ሌሚን ምስ ማይ ንጎሆ እንትስኸለና እቲ ዝበለፀ ጥዕና እዚአን ሰለስተአን ካልእ ድማ እቲ ዝበለፀ መፅሓፍቲ ክነንብበን ዘለና ብዛዕባ ናይ ቡንን ሻህን ትብል ቀዳመይቲ the true history of tea ትብል ብዛዕባ ናይ ሻሂ ካልእቲ ድማ the coffee dictionary ትብል ድማ እዚኣ ድማ ብዛዕባ ቡን ፍልጠት ክትረኽበሉ መስደለይ ሳዕቤን ጥቕሚ መዓስ ብኸመይ ንሰትየሉ ዝብል ኣብዘን መፅሓፍቲ ኩለን ክረክብ ንኽእል ኢና please thank you so much komotro please follow bolun neza page komoduma ab Instagram komoduma ab YouTube subscribe boluni sabt mat video sabna rakhab salam na'akhum please the choice is yours